ኣብ ሰላምታና ተቐበሉ። ፈነውና ምክትታል ትርከቡ ዝኸበርኩም ተዓዘብትና ከመይ ትውዕሉን? ሎሚ ረቡዕ 7 ጉንበት ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣዲብ ዓብዴ። ንምክትታልኩም ክብሪ እናዓደምኩ ፈለማ ኣርእስተ ዜና። ኣብ ዞባ ዓንሰባ ሕርሻ ፉል ንምስፋሕ ዝተዋሃደ ጻዕርታት ክካየድ ጻውዒት ቀሪቡ። ኣብ ንኡስ ዞባ ማይ ምነ ኣገልግሎት ተንቀሳቓሲ ቴሌፎን ንምስፋሕ ሓድሽ ትሕተ ቅርጺ ይዋደድ ኣሎ። ኣብ ዞባ ማእከል ንኡስ ዞባ ሰረጃቓ ነጻ ካብ ክሽቦ ደቂ ኣንስትዮ ኣውጃ። ኣብ ዜናታት ወጻኢ፣ ኢራንን ሩስያን ኣብ ክልተኣዊ ዝምድናታት ከምኡውን ዞባውን ዓለማውን ምዕባለታት ዘተኮረ ዝርርብ ኣካይደን። ፕረዚደንት ኣሜሪካ ዶናልድ ትራምፕን ቀዳማይ ሚኒስትር ካናዳ ማርክ ካርኒን ኣብ ዋሽንግተን ተራኺቦም ዘትዮም። ህንዲ ኣብ ፓኪስታንን ንሳ ኣብ ትመሓደሮ ክፋል ዞባ ካሽሚርን መጥቃዕቲ ሚሳይል ኣካይዳ። ዝርዝር ዜና። ልምዓት ፉል ዞባ ዓንሰባ ካብ ዝፍለጠሉ ሕርሻዊ ንጥፈት እዩ። ነዚ ብዙሕ ረብሓታት ዘለዎ ምህርቲ ንምስሳን ዝተዋሃደ ጻዕሪ ክካየድ ጻውዒት ቀሪቡ ኣሎ። ወኪል ኤሪና ቤትኤል ሰሎሞን ዘዳለወቶ ጸብጻብ ቀጺሉ ቀሪቡ እዩ። ልዑል ቁጠባውን ማእዛውን ረብሓታት ዘለዎ ሕርሻ ፉል ንምስፋሕ ዝተወሃሃደ ጻዕሪ ክካየድ ኣብ ጨንፈር ሚኒስትሪ ሕርሻ ዞባ ዓንሰባ ሓላፊ ልምዓት ቡቕሊ ጸዊዑ። ፉል ካብቶም ንጥዕና ወዲ ሰብ ዘገድሱ ማዕድናት ዘለዎም ኣገደስቲ ናይ ቅብኣ ዝራእቲ ምዃኑ ዝጠቐሰ ኣቶ ተስፋ ብርሃን ሓጎስ፣ ፍርያምነት ሓመድ ኣብ ምህብታም ልዑል ኣበርክቶ ዘለዎ፣ ተረፍ ምህርቲ እውን ንመግቢ እንስሳ ዘገልግል ብምዃኑ፣ ሓረስቶት ብሰፊሑ ከልምዕዎ ከም ዝግባእ ኣገንዚቡ። ፉል ኣዝዩ ካብቶም ኣገደስቲ ጥዕናዊ መኣዛዊ መግቢ ወይ ከዓ መኣዛዊ ትሕዝቶ ዘለዎ መግቢ እዩ። መኣዛዊ ትሕዝቶ ዘለዎ ክንብል ከለና ካርቦሃይድሬት ወይ ከዓ ካሎሪ ኣለዎ፣ ዝያዳ ሓይሊ ይህብ። ብፍላይ ንቆልዑ ዝያዳ ሓይሊ ስለ ዝህብ፣ ንጥዕና ተጻዋርነት ንዞም ተመሓላለፍቲ ሕማማት ብፍላይ ንክትጻወርዎ ዓብዪ ሓገዝ ዝገብር እዩ። ከምኡ ጥራሕ ዘይኮነ ናይ ፕሮቲን ትሕዝቶ ኣለዎ። እንደገና እውን ብዝተፈላለየ መልክዕ እውን ዝቐርብ እዩ። ብኣመጋግቡ እንተርኢና ብመልክዕ ሓፈሻ ብንእሽተይ ነገር ብመልክዕ መረሮ እውን ክብላዕ ይከኣል እዩ። ካልእ ከም መግቢ ፉል ንባዕሉ ከም ፉል መግቢ ጌርካ እውን ክብላዕ ይከኣል እዩ። ካልእ ብቲ ምዕቡል ደረጃ እንተርኢና ከዓ ኣመስሪሕካ እውን ብDMK ደረጃ ክስራሕ ይከኣል እዩ። ተወሳኺ እውን ፒናት ክኸውን ይኽእል እዩ። ስለዚ እቲ ትሕዝቶ ጥዕናዊ ትሕዝቶ እንተርኢና እተን መኣዛዊ መግቢ ኢልና ንጥዕና ክህባ ኢልና ንምክሓለን ዓይነት ትሕዝቶታት ኣብ ፉል ይርከባ እየን። ቀጺሉ ከዓ እቲ ብድሕሪ ዝስራሕ ከዓ ሓደ ፉል ፍርያምነት ናይ ሓመድ ናይ ምዕባል ዓቢ ተኽእሎ ኣለዎ ማለት እዩ። ምክንያቱ ልክዕ ከምቶም ፕሮቲንስ ናይትሮጅን ፊክሴሽን ኣለዎም ወይ ከዓ መሬት ይህብትሙ ንብሎም፣ ፉል ከዓ ካብኦም ብዘይሰንፍ ናይ መሬት ናይ ምህብታም ባህሪ ኣለዎ ማለት እዩ። ሓደ ግዜ እውን ምስ ጥረታት ዝስርዓሉ ብኸምኡ እዩ። ካልእ እቲ ዝዓበየ ብልጭኡ ናይ ፉል እንታይ እዩ? እቲ ተረፍ ምህርቲ ናቱ እዩ። እቲ ቅራፍ ናቱ ወላ እውን እቲ ቆጽሊ ናቱ ንእንስሳታት ኣዝዩ መኣዛዊ ምግቢ ዝህብ ወይ ከዓ ጥዕና ዝህብ ምግቢ እዩ። ኣብ ዞባ ዓንሰባ ዝፈሪ ፉል 95 ሚእታዊት ካብቲ ኣብ መላእ ሃገር ዝፈሪ ስፍሓት ከም ዝሽፍን ብምግላጽ፣ ብውሑድ መጠን ኣብ ዞባታት ሰሜናዊ ቀይሕ ባሕሪ፣ ጋሽ ባርካን ደቡብን ንዝለምዕ ፉል ንምዕባይ ተራ ኩሉ ኣካል ብሓፈሻ፣ ናይ ሓረስቶት ድማ ብፍላይ ክዓዝዝ ጸዊዑ። ፉል እንተኢልካ ብዓቢኡ ዞባ ዓንሰባ ዝውክል ዓይነት ዘርኢ እዩ ማለት እዩ። ምክንያቱ ብብዝሒ ብፍርያት ብሃገር ደረጃ እውን እንተርኢናዮ 95 ሚእታዊት ኣቕርቦት ናይ ፉል ካብ ዞባ ዓንሰባ እዩ ዝሽፈን ማለት እዩ። ሓጋዝን ሓመልማሎን ብብዝሒ ፉል ዝዘርኣ ንኡሳን ዞባታት ኮይነን፣ ሕጂ ንዐን ስዒበን እውን ኣብ ከረን፣ ሃበሮ፣ ኣብ ገለ ክፋላት ናይ በዓል ኣስማጥ እውን ድሮ ክተኣታተው ጀሚሩ ኣሎ ማለት እዩ። ኣብ ንኡስ ዞባታት ሓጋዝን ሓመልማሎን ብብዝሒ ዝዝራእ ዘሎ ፉል ናብ ንኡስ ዞባታት ከረን፣ ሃበሮ፣ ዒላ በርዒድ፣ ኣስማጥን ገለ ክፋል ሓልሓልን ንምስፍሑ ጎስጓስን ምትብባዕን ከም ዝግበር ብምግላጽ፣ ዛጊት 3500 ሓረስቶት ተጠቀምቲ ኮይኖም ምህላዎም ኣነጺሩ። ብውሑድ ዓቐን ማይ ኣብ ሑጻ ዝዓይነቱ ሓመድ ዝፈሪ ዘርኢ ፉል ኣብ ሄክታር ካብ 80 ክሳብ 100 ኪሎ ዘርኢ ፉል ዘሪእካ ካብ 15 ክሳብ 20 ኩንታል እቶት ክሕፈስ ከም ዝኽእል ጸብጻባት ይሕብሩ። ኣቶ ተስፋ ብርሃን ብተወሳኺ፣ ሓረስቶት ክሳብ ሕጂ ኣብ ዝለመድዎ ዓይነት ሕርሻዊ ንጥፈት ተዋፈሩ ብምህላዎም፣ ካብቲ ልምዓት ፉል ከምቲ ዝድለ ከይሰፍሕ ዝዕንቅጽ ዘሎ ምዃኑ ብምግላጽ፣ ሓረስቶት ጎኒ ጎኒ እቲ ካልእ ንጥፈታት ሕርሻ ኣብ ቅብኣን ጥረታትን ኣተኩሮ ክገብሩ ምዒዱ። ኣብ ዞባ ዓንሰባ ልሙድ እዩ፣ ፉል ምዝራእ ልሙድ ነገር እዩ። ኣብተን ካልእ ግን ሓረስታይ ብልምዲ ካብቲ ኣቐዲሙ ዝጸንሐ ናይ ወለድኡ ናይ ሎም እንተዘይጸኒሕዎ ክእቱ ኢለ ኣይሓስብን እዩ። ክበቕለሉ ዝኽእል ቦታታት ክህሉ ይኽእል እዩ ዝብል ግምት ኣለኒ። እቲ ጸገም እቲ ልምዲ ዘይክጸንሕ ይኽእል እዩ። ነዚ ሕጂ ሓረስታይ፣ ኩሉ ሓረስታይ ናይ ኤርትራ ከምዚ ዓይነት ብፍላይ ውሑድ ማይ ዘለዎ፣ ሕጻዊ ሓመድ ዘለዎ ከባቢታት ነዚ ዘርኢ እዚ እንተዝፍትኖ ጽቡቕ ነይሩ ይብል። ኣብ ዞባ ዓንሰባ እውን እኮ ዝበዝሕ ኣብ ሓጋዝን ኣብ ሓመልማሎን እዩ ጥራሕ እዩ ነይሩ። ደሓር ግን ምትእትታው እንዳገበርና፣ ሓረስታይ እንዳጎስጎስና ብዝገበርናዮ ጻዕሪ ሎሚ ዳርጋ ዝበዝሕ ወላ ክሳብ ኣስማጥ እውን ከይተረፈ ፉል ክዘርኡ ጀሚሮም ኣለዉ። ሃበሮ ብሰፊሑ ክዝራእ ጀሚሩ ኣሎ። ስለዚ ሲ ዘርኢ እዚ ይኸውን ኢልካ እንድሕር ፈቲንካዮ ዘይከውነሉ ምኽንያት ኣሎ ይብልኒ ማለት እዩ። ኣብ ዞባ ዓንሰባ 4590 ሄክታር ብፉል ዝለምዕ መሬት ክህሉ ከሎ፣ ኣብ 2024 ልዕሊ 61,000 ኩንታል ምህርቲ ከም ዝተሓፍሰ ጸብጻባት ሚኒስትሪ ሕርሻ የነጽር። ፉል ኣብ ሃገርና ኤርትራ ብሓፈሻ፣ ኣብ ዞባ ዓንሰባ ከኣ ብፍላይ ኣዝዩ ተፈታውን ተመራጽን ዓይነት ዘርኢ እዩ። ትሕዝትኡ እውን ሃብታም ምዃኑ እዩ ዝንገረሉ። ስለዚ ንምዕባዩን ንምስፍሑን እዋኑ እዩ ዝመስል። ወኪል ኣገልግሎት ዜና ዞባ ዓንሰባ ቤትኤል ሰለሙኔ ካብ ከረን። ነመስግነኪ ጋዜጠኛ ቤትኤል ሰሎሙን። ናብ ካልእ ዜና ምስ ንሰግር፣ ኣብ ንኡስ ዞባ ማይምነ ኣገልግሎት ተንቀሳቓሲ ቴሌፎን ምስፋሕ ሓደሽቲ ትሕተ ቅርጺ መራኸቢታት ይዋደድ ኣሎ። እዚ ምዕቡል መሳርሒታት ርክብ ግንቢ ማለት ታወር፣ ከምኡ እውን ጸሓያዊ ጸዓት ዝዓጠቐ መደበር ብምውሃድ ኮርፖሬሽን ቴሌኮሙኒኬሽን ኤርትራን ኩባንያ ሓፈሻዊ ህንጸት ብድሆን ዝስራሕ ዘሎ ኮይኑ፣ እቲ ዝዓበየ ክፋሉ ከም ዝተዛዘመ ተፈሊጡ። ኣመሓዳሪ ንኡስ ዞባ ማይምነ ሌተናል ኮሎኔል ኣብርሃም ሃይለ ብዝሃቦ ሓበሬታ፣ ብሰንኪ እቲ ኣቀማምጣ እቲ ንኡስ ዞባ ሰፊሕ ከባቢታት ኣገልግሎት ተንቀሳቓሲ ቴሌፎን ክረክብ ከም ዘይጸንሐ ብምጥቃስ፣ እቲ ዝዋደድ ዘሎ ፕሮጀክት ምስ ተዛዘመ ግና እቲ ሽግር ክቕንጠጥ ምዃኑ ኣብሪሁ። ኣገልግሎት ቴሌፎን ካብ ቀንዲ ጠለባት ማሕበረ ቁጠባዊ ንጥፈታት ከም ዝኾነ ጠቒሱ ድማ፣ ምውዳድ ናይዚ መራኸቢ ትሕተ ቅርጺ ነቲ ህዝቢ ብቐጻሊ ክሓተሉ ዝጸንሐ ጠለብ ዝምልስ ኣብ ርእሲ ምዃኑ፣ ኣብ ኣሳልጦ መንግስታዊ ስራሓት እውን ዓቢ ፍታሕ ከም ዝኾነ ገሊጹ። ካብ ከተማ መንደፈራ ንሸነኽ ደቡብ ኣስታት 90 ኪሎ ሜትር ርሒቑ ዝርከብ ንኡስ ዞባ ማይምነ፣ ኣብ 17 ምምሕዳር ከባቢ ዝጥርነፋ 76 ዓድታት ኣለዎ። ኣብ ዞባ ማእከል ንኡስ ዞባ ሰረጀቓ ብጥሙር ጻዕሪ ወጊድ ንኽሽቦ ጓል ኣንስተይቲ ብዝብል ቴማ ትማሊ 6 ጉንበት ነጻ ካብ ክሽቦ ደቂ ኣንስትዮ ኣዊጃ። ኣብቲ ስነ ስርዓት እቲ ሃሳይ ልምዲ ንኽውገድ ሓያል ስራሕ ክካየድ ምጽንሑ ዝሓበረ ኣመሓዳሪ ንኡስ ዞባ ሰረጀቓ ኣቶ ክፍለማርያም ገብረመስቀል፣ እቲ ውሳኔ ውጽኢት እናበረኸ ዝመጸ ንቕሓት ከም ዝኾነ ኣብሪሁ። ዋና ዳይሬክተር ክፍለ ማሕበራዊ ኣገልግሎት ኮሎኔል ገብረሃንስ ወልደገርጊስ ብግድኡ፣ ምውጋድ ጎዳእቲ ልምድታት ልዑል ኣተኩሮ ተዋሂቡ ብውህደት ዝስርሓሉ ዘሎ ምዃኑ ብምሕባር፣ ብምትሕብባር ሚኒስትሪ ጥዕና፣ ሚኒስትሪ ዕዮን ማሕበራዊ ድሕነትን ሃማደኤን ካልኦትን ክካየድ ዝጸንሐ ጎስጓሳት ድሮ ፍረ ክህብ ምጅማሩ ዘተባብዕ ከም ዝኾነ ኣረዲኡ። ኣብቲ ኣጋጣሚ ንሳዕቤናት ክሽቦ ደቂ ኣንስትዮ ዝምልከት መብርሂ ብሰብ ሞያ ጥዕና ክወሃብ እንከሎ፣ ኣብ ውድድር ሓፈሻዊ ፍልጠት ንዝተዓወቱ ሽልማት፣ ነጻ ካብ ክሽቦ ንዝኣወጃ ዓድታት ድማ ወረቐት ምስክር ተዓዲሉ። ኣመሓዳሪ ዞባ ማእከል ኣቶ ፍስሃ ሃይለ ኣብ ዝሃቦ መዛዘሚ ቃል፣ ምኽንሻብ ጓል ኣንስተይቲ ክሳብ ሞት ዘብጽሕ ሳዕቤን ከም ዘለዎ ብምጥቃስ፣ ነበርቲ ብዝተመዝገበ ዓወት ከይተዛነዩ ብንቕሓት ክሰርሑ ኣተሓሳሲቦም። ካብ ኣስመራ 21 ኪሎ ሜትር ርሒቓ ትርከብ ንኡስ ዞባ ሰረጀቓ 28 ዓድታትን 17 ምምሕዳር ከባብን ትጥርንፍ። ኣዛዚ ፖሊስ ትራፊክ ዞባ ማእከል ሜጀር ሃብተ ገብረ ብ5ን 6ን ጉንበት ንተማሃሮ ማእከላይ ደረጃ ባናን ሞዴልን ኣብ ምዕባይ ኣፍልጦ ሕጊ ዘተኮረ ጎስጓስ ኣካይዱ። ሓደጋታት ትራፊክ ኣብ ህይወት ዜጋታትን ቁጠባ ሃገርን ዘውርዶ ሳዕቤናት ከቢድ ምዃኑ ብምጥቃስ፣ ሕግታት ትራፊክ ብምኽባር ነቲ ሳዕቤናት ንምክልኻል ስለ ዝከኣል ተማሃሮ ኣብዚ መዳይ እዚ ዕቱባት ክኾኑ ኣዘኻኺሮም። ኣብ ተጠቃምነት ጽርግያ ኣብ ተማሃሮ ዝረአ ሸለልትነትን ጥሕሰት ሕግን ኣተኪሩ ሰፊሕ ዝርዝራዊ ሓበሬታ ዝሃበ ሜጀር ሃብተ፣ ሕጊ ዘይምፍላጥ ካብ ተሓታትነት ስለ ዘየድሕን፣ ተማሃሮ ነብሶም ካብ ሓደጋታትን ሳዕቤናቱን ንምድሓን ኣፍልጦኦም ኣብ ሕግታት ትራፊክ ከዕብዩ ተላብዮም። ኣብ ዞባ ማእከል ኣብ ቀዳማይ ርብዒ 2025 ዝተፈጸመ ሓደጋታት 791 ከም ዝኾነ፣ ካብቲ ብራብዓይ ርብዒ ዓመት 2024 ዝተፈጸመ ድማ ናይ 58 ሚእታዊት ወሰኽ ከም ዝረኣየ ዝሓበረ ሜጀር ሃብተ፣ ሽዱሽተ ዝነበረ መጠን ሞት ናብ 10፣ ኣስታት 2.3 ሚልዮን ናቕፋ ዝነበረ ኣብ ንብረት ዝወረደ ዕንወት ከኣ ናብ 7.4 ሚልዮን ናቕፋ ክብ ከም ዝበለ ሓቢሮም። እዚ ከምዚ ኢሉ እንከሎ፣ ፖሊስ ንኡስ ዞባ ዓዲ ቀይሕ ኣፍልጦ ሕጊ ኣብ ህዝቢ፣ ተማሃሮን ወሃብቲ ኣገልግሎትን ንምብራኽን ንምስራጽን ጎስጓሳት ኣካይዶም። እዚ ካብ ወርሒ ለካቲት ዝጀመረ ኣስተምህሮ፣ ኣብ ምምሕዳራት ከባቢ ሓይነባ፣ ሕረትን ዑናቡርን፣ ትካላት ወሃብቲ ኣገልግሎት፣ ከምኡ እውን ኣብ መባእታን ማእከላይን ደረጃ ቤት ትምህርቲ ዑናቡር እዩ ተዋሂቡ። ኣዛዚ መደበር ፖሊስ ንኡስ ዞባ ዓዲ ቀይሕ ካፕቴን ኪዳነ ፍትዊ ኣብ ዝሃቦ ሓበሬታ፣ ኣፍልጦ ሕጊ ምብራኽ ኣብ ምክልኻል ገበናትን በደላትን ልዑል ግደ ስለ ዘለዎ፣ ህዝቢ ምስ ፖሊስ ዘለዎ ዝምድናን ምትሕብባርን ከዕዝዝ ተላብዮም። ካፕቴን ኪዳነ ስዒቡ፣ ንሕግታት ትራፊክ ቀንዲ ጠንቅታት ሓደጋታትን ተምሃሮ ክገብርዎ ዘለዎም ጥንቃቐን ዝምልከት ሰፊሕ መብርሂ ሂቡ። ብጨንፈር ሚኒስትሪ ትምህርቲ ዞባ ዓንሰባ ዝተወደበን ካብ መላእ ዞባ ዝመጹ ተምሃሮ ዝተሳተፉን ቅነ ተምሃሮ ብ5 ጉንበት ብኽብ ዝበለ ስነ ስርዓት ኣብ ስታድዩም ከተማ ከረን ተኸፊቱ። ኣብቲ ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ዝተረኽበሉ ስነ ስርዓት፣ ሓላፊት ኣሃዱ ባህሊ፣ ስፖርትን ጥዕናን መምህር ትዕግስቲ መሓሪ ብዝሃበቶ ቃል፣ ናይ ሎሚ ዓመት ቅነ ተምሃሮ ኣብ ድሮ እቲ መስመርና ድርዕና ብዝብል ቴማ ንውዕሎ መበል 34 ዓመት በዓል ናጽነትና ምጽንባሉ ፍሉይ መቐረትን ርዝነትን ከም ዘለዎ ብምጥቃስ፣ እቲ ቅነ ባህላውን ስነ ጥበባዊ መደባት፣ ስፖርታውን ውድድራት፣ ትምህርታዊ መሰናዶታትን ከም ዘጠቓልል ሓቢራ። ኣብቲ መኽፈቲ ስነ ስርዓት ኣብ መንጎ ኣብያተ ትምህርቲ ካልኣይ ደረጃ ከረንን ካልኣይ ደረጃ ሓጋዝን ዝተኻየደ ግጥም ኩዕሶ እግሪ ደቂ ተባዕትዮ ብዓወት ቤት ትምህርቲ ካልኣይ ደረጃ ከረን ተዛዚሙ። ልዕሊ 1800 ተምሃሮን ኣለይቶምን ዝሳተፍዎ ዘለዉ ቅነ ተምሃሮ ዞባ ዓንሰባ ክሳብ 10 ጉንበት ክቕጽል እዩ። ኣብ ንኡስ ዞባ ሰንዓፈ ምብራቓዊ ሸነኽ ናይቲ ንኡስ ዞባ ኣብ ዝርከባ ዓድታት ምምሕዳር ከባቢ ደጎጎሎ መልከፍቲ ሕማም ዓሶ ንምግታእ ዝዓለመ ኣስተምህሮ ተዋሂቡ። ሓላፊት ህዝባዊ ጥዕና ወይዘሮ ኣምለሰት መሓሪ ጠንቅታትን ሳዕቤናትን ሕማም ዓሶ ኣመልኪታ ሰፊሕ መብርሂ ድሕሪ ምሃብ፣ ንምግትኡ ኣብ ዝካየድ ጻዕሪ ንቕሓትን ተሳትፎን ነበርቲ ከም ዝሓትት ብምጥቃስ፣ ጎኒ ጎኒ እቲ ብሰብ ሞያ ጥዕና ዝሰላሰል መደባት ሕብረተሰብ ሜላታት ምክልኻል ብግቡእ ከዘውትር ተላብያ። ሓላፊ ኣገልግሎት ጥዕና ንኡስ ዞባ ሰንዓፈ ኣቶ ኣሴር ኣልኣዛር ብወገኑ፣ ወከልቲ ጥዕና ዓዲ ኪንዮ ምሕካም ሕሙማት እቲ ዘካየዶ ጎስጓስ እውን ኣብ ምቁጽጻር ናይቲ ሕማም ዓቢ ግደ ስለ ዘለዎ ብቐጻልነት ከካይድዎ ተላብያ። ግዝያዊ ሓላፊ ኣሃዱ ማሕበራዊ ኣገልግሎት መንእሰይ ግርማይ ገብረህይወት ብወገኑ፣ እንጥቀመሉ ማይ ብጽፈት ምሓዝ፣ ማይ ዘዕቁር ጎዳጉዲ ምድፋን፣ ከምኡውን ከባብያዊ ጽሬትን ናሙስያን ምዝውታር ብዕቱብ ክስርሓሉ ተማሕጺኑ። ዝኸበርኩም ተዓዘብቲ፣ ዝስዕብ ዜናታት ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ፕሬዝደንታት ኢራን መስዑድ ፐዘሽኪያንን ፕሬዝደንት ሩስያ ቭላድሚር ፑቲንን ትማሊ 6 ጉንበት ኣብ ክልተኣዊ ዝምድናታትን ከምኡ እውን ዞባዊ ዓለማውን ምዕባለታት ዘተኮረ ናይ ቴሌፎን ዝርርብ ኣካይዶም። ክልቲኦም መራሕቲ ኣብ ርክቦም ስትራቴጂካዊ ምትሕብባር ንምዕሟቕን ነቲ ብቀረባ እዋን ዝተኸተመ ስትራቴጂካዊ ናይ ምትሕብባር ስምምዕ ብምሉእ ንምትግባርን ከም ዝሰርሑ ኣረጋጊጾም። ብዘይካዚ ብዝተፈላለየ ዓውድታት ብሓፈሻ ኣብ ጽላታት ባንክ፣ መጓዓዝያ ባቡር፣ ጽርግያን ጸዓትን ድማ ብፍላይ ንዝካየድ ምትሕብባር ገምጊሞም። ክልቲኦም ፕሬዝደንታት ብተወሳኺ ምኽታም ስትራቴጂካዊ ናይ ምትሕብባር ስምምዕ መርኣያ ዕምቀት ዝምድና ሩስያን ኢራንን ምዃኑ ብምሕባር፣ ፖለቲካዊ፣ ቁጠባዊ፣ ንግዳውን ጸጥታውን ምትሕብባር ኣብ ምሕያል ወሳኒ ተራ ከም ዝህልዎ ነጺሮም። ፕሬዝደንት ፑቲን ኣብ መንጎ ኢራንን ኣሜሪካን ዝካየድ ዘሎ ዘይቀጥታዊ ኒክሌሳዊ ዝርርብ ዓወት ብምምናይ፣ ሃገሩ ኣብዚ መዳይ እዚ ኣድላይ ቴክኒካዊ ሓገዝ ክትገብር ድልውቲ ምዃና ኣፍሊጡ። ፕሬዝደንት ፑቲን ነቲ ብዝሓለፈ ወርሒ ጥሪ ምስ ኢራን ዝተኸተመ ስትራቴጂካዊ ናይ ምትሕብባር ስምምዕ ብ21 ሚያዝያ ከም ዘጽደቖ ዝዝከር እዩ። እቲ ን20 ዓመታት ዝጸንሕ ስምምዕ ኣብ ዝተፈላለዩ ዓውድታት ማለት ኣብ ምክልኻል፣ ጸዓት፣ ኢንዱስትሪ፣ ሕርሻ፣ ፋይናንስ፣ መጓዓዝያ፣ ሳይንስ፣ ባህልን ቴክኖሎጂን ምትሕብባር ንምዕዛዝ ዝዓለመ እዩ። ፕሬዝደንት ኣሜሪካ ዶናልድ ትራምፕን ቀዳማይ ሚኒስተር ካናዳ ማርክ ካርኒንን ትማሊ 6 ጉንበት ኣብ ዋሽንግተን ተራኺቦም ዘትዮም። ኣብቲ ርክብ ጉዳይ ወሰኽ ቀረጽ፣ ንግድን ካልኦት ጉዳያትን ልዑል ኣተኩሮ ከም ተዋህቦም ተቓሊሑ። ይኹን እምበር ኣብ ጉዳይ ምልዓል ወሰኽ ቀረጽ ከም ዘይተሰማምዑ እዩ ዝሕበር ዘሎ። ቀዳማይ ሚኒስተር ካናዳ ማርክ ካርኒ ኣብ ዝሃቦ ጋዜጣዊ መግለጺ፣ ክልቲኦም መራሕቲ ኣብ ዝቕጽል ሰሙናት ተወሳኺ ናይ ቴሌፎን ዝርርብ ከካይዱን ኣብቲ ኣብ ካናዳ ዝካየድ ዋዕላ G7 ብኣካል ክራኸቡን ከም ተሰማምዑን ኣፍሊጡ። ኣሜሪካ መጀመርያ ወርሒ መጋቢት ኣብ ልዕሊ ፍርያት ካናዳ 25 ሚእታዊት ተወሳኺ ቀረጽ እታው ድሕሪ ምውሳና፣ ካናዳ ተመሳሳሊ መልሰ ግብሪ ከም ዝወሰደ ዝዝከር እዩ። በቲ ስጉምታት ኣብ ወርሒ መጋቢት መጠን ንግዳዊ ምልውዋጥ ክልቲኤን ሃገራት ከም ዝነከየ ስታስቲካውያን ጸብጻባት ይሕብሩ። ህንዲ ትማሊ 6 ጉንበት ኣብ ፓኪስታንን ንሳ ኣብ ተመሓድሮ ክፋል ዞባ ካሽሚርን ንሽበራዊ ትሕተ ቅርጺ ብልዕሊ ዘገልግል ትሽዓተ ዒላማታት መጥቃዕቲ ሚሳይል ኣካይዳ። ሚኒስትሪ ምክልኻል ህንዲ ብዝሃቦ መግለጺ፣ እቲ መጥቃዕቲ ዒላምኡ ከም ዝወቕዐ ገሊጹ ኣሎ። በቲ መጥቃዕቲ ሸሞንተ ሰባት ከም እተቐትሉን 35 ከም ዝቖሰሉን ዝሓበሩ ሰበ ስልጣን መንግስቲ ፓኪስታን፣ ከቢድ ንዋታዊ ዕንወት ከም ዝወረደ ኣፍሊጦም። ነቲ መጥቃዕቲ ዝኾነነ ቀዳማይ ሚኒስተር ፓኪስታን ሻህባዝ ሸሪፍ ሃገሩ ተሪር መልሰ ግብሪ ከም እትበሉ ቃል ኣትዩ ኣሎ። ሚኒስተር ምክልኻል ፓኪስታን ከዋጃ መሓመድ ብወገኑ እቲ መጥቃዕቲ ንሲቪላዊ ቦታታት ዒላማ ዝገበረ ምንባሩ ወቒሱ። ዘይምቅዳው ህንድን ፓኪስታንን ድሕሪ እቲ ዕጡቓት ብ22 ሚያዝያ ኣብ ዞባ ካሽሚር ኣብ ልዕሊ በጻሕቲ ዝፈጸምዎን ህይወት 25 ሰባት ዝቐዘፈን መጥቃዕቲ ከም ዝኸረረ እዩ ዝሕበር ዘሎ። ኣብ መንጎ ሰራዊት ክልቲአን ሃገራት ኣብ ዞባ ካሽሚር ሓሓሊፉ ምልዋጥ ተኹስን ደብዳብን ክካየድ ምቕናዩ ዝፍለጥ እዩ። እዚ ከምዚ ኢሉ እንከሎ ህዝባዊት ሪፓብሊክ ቻይና ክልቲአን ሃገራት ተኹታኹ ወታደራዊ ንጥፈታት ካብ ምውሳድ ክሕየባ ብምጽዋዕ ተፈጢሩ ዘሎ ኩነታት ብዘተ ክፍታሕ ኣተሓሳሲባ። ኤውሮጳዊ ሕብረት ካብ ሩስያ ክገብሮ ንጸንሐ እታው ባህርያዊ ጋዝ ክሳብ መወዳእታ 2027 ደው ንምባሉ መደብ ከም ዘውፅአ ኣፍሊጡ። ኮሚሽን ኤውሮጳ ሕብረት ኣብ ዝቕጽል ዓመታት ጽግዕተኛነት ኤውሮጳ ኣብ ጸዓት ሩስያ ንምብቃዕ ንዝወፀ መደብ ዝገልጽ መርሓ ጎደና ከም ዘውፅእ ገሊጹ። መሰረት እቲ መደብ ኣብ መወዳእታ 2025 ምስ ኣቕረብቲ ጋዝ ሩስያ ዝግበር ሓድሽ ውዕላት ደው ክብል፣ ናብ ኣባል ሃገራት ኤውሮጳ ሕብረት ዝለኣኽ ባህርያዊ ጋዝ ሩስያ ድማ ክሳብ መወዳእታ 2027 ክቋረጽ እዩ። ይኹን እምበር እዚ ኤውሮጳ ሕብረት ወሲድዎ ዘሎ ስጉምቲ ንኣባል ሃገራት ዝያዳ ክሳራ ክስዕብለን ከም ዝኽእል እዮም ክኢላታት ዝገልጹ ዘለዉ። ኣብ 2024 ሩስያ ኣስታት 19 ሚእታዊት ካብ ቀረብ ጋዝ ኤውሮጳ ሕብረት ከም ዝሸፈነት ዝሕብሩ ጸብጻባት ካብ ቅድሚኡ ዝነበረ ዓመት ብ45 ሚእታዊት ከም ዝነከየ ኣፍሊጦም። ሃገራት ኤውሮጳ ምስ ምውላዕ ኩናት ዩክሬን ካብ ሩስያ ክሽምትኦ ዝጸንሐ ባህርያዊ ጋዝን ነዳድን ድሕሪ ምግዳሉ ኣብተን ሃገራት ቅልውላው ከም ተኸስተ ዝፍለጥ እዩ። ሩስያን ዩክሬንን ትማሊ 6 ጉንበት ብድምር ልዕሊ 410 ምሩኻት ከም ተለዋወጣ ተቓሊሑ። ሚኒስትሪ ምክልኻል ሩስያ ብዘውፅኦ መግለጺ 205 ኣባላት ሰራዊት ሃገሩ ነጻ ከም ተለቐቑ ክሕብር እንከሎ፣ ሰራዊት ዩክሬን ብወገኑ ብሩስያ ተቐይዶም ዝጸንሑ 205 ኣባላት ሰራዊት ሃገሩ ከም ተፈትሑ ሓቢሩ። እዚ ምልዋጥ እሱራት ነቲ ግጭት ብሰላማዊ መንገዲ ንምዕራፍ ንዝካየድ ዘሎ ጻዕሪ ደገፍ ከም ዘለዎ ሚኒስትሪ ምክልኻል ሩስያ ብተወሳኺ ኣፍሊጡ። ኩናት ዩክሬን ኣብ ለካቲት 2022 ካብ ዝውላዕ እንድሓር ክልቲአን ሃገራት ን64 ግዜ ምልዋጥ እሱራት ከም ዘካየዳ ጸብጻባት ይሕብሩ። ዝኸበርኩም ተዓዘብቲ፣ ዜናታት ንምዝዛም ኣርእስታት ዜና ክደግመልኩም። ኣብ ዞባ ዓንሰባ ሕርሻ ፉል ንምስፋሕ ዝተዋሃደ ጻዕርታት ክካየድ ጻውዒት ቀሪቡ።